ዘለኹም ኩልኻትኩም ብየማን ወገን ቦታ ተዳልዩ ስለ ዘሎ ነቶም ዘስተናብሩ ዘለዉ ኩላትና ፅኒልና ንስማዕ እዩ ሕጊ እግዚኣብሔር ትእዛዝ እግዚኣብሔር ምኽባር ስለ ዝኾነ ኩሉኻ ኣብ መገባብን ስርዓትን ስለ ዝኾነ ኣብ ላዕሊ ዘለና ኩላትና በቲ ዘለና ክብሪ በቲ ዘለና ጸጋ ኩላትና ነቶም ዘስተናብሩና ዘለዉ ብድሕሪ ወገን ዘለና ኩላትና ነቲ ቦታ ግድግድግ ነብሎ ኣብ ታሕቲ እውን ወገን ኣዴታት ጥራዩ ከም ዘሎ ወገን ናይ ኣቦታትናት ቦታ ካብ ዳሕራይ ታቦት ምስ መፀ ኩላትና ናይ ምልክነት ዝኾነና ድሕሪ ተዘበይን ስለዝኾነ ኩላትና ተቐዲምና ዘሎ ቦታ እግዚኣብሔር ምዝባሕሪ ይሓድለና ኣብ ፍሉይ ኪዳን እስራኤላውያን ከፊልዎም ዝነበረ ባሕሪ ታቦት ተሸኪሞም ኣብቲ ባሕሪ ኣጋሮም ዝነገፁ ከፊልዎም ዝነበረ ባሕሪ ተኸፊሉ እስራኤላውያን ናብቲ እግዚኣብሔር ዝመደቦም ቦታ ክኸዱ ክእሉ ምስጋናና ኣምላኽና ይኹኑ። ስለዚ ናብ እግዚኣብሔር ከይንኸይድ ከልኪልና ዘሎ ከም ባሕሪ ከልኪልና ዘሎ ኣመፃና እግዚኣብሔር ባሕሪ ሓጢኣት ከልኪልና ክርስቶስ ኣምላኽና ኣብ ሓዲስ ኪዳን ነቲ እግዚኣብሔር መንግስተ ሰማያት ከይድወርድ ከልኪልና መርገመ ስጋን መርገመ ነፍስን ኣብ ባሕሪ ዮርዳኖስ ዝነበረ ከም ኣምላኽነቱ ረጊፁ ክርስቶስ አምላክና መርገመ ስጋን መርገመ ነፍስን አኒማል ምስጋናት እግዚአብሔር አምላክና ይሁኑ። አማናዊ ሕይወት ማርያም ክርስቶስ አምላክና ኣብ ባሕሪ ተጢሙ ዝነበረ ክርስቶስ አምላክና ኣብ ሰላሳ ዓመት
Red maganda na hawa na. Ya, surfing pro. Surfing pro.
ኣብተ መዲብልና ዘሎ ቦታ ንኹን ብየማን ብፀጋም ዘለና ናይ ማእከል ቦታ ኩላትና ቦታ ንግደፎ ሊቃውንቲ ይመፁ ስለ ዘለው ኣብ ማእከል ኮይና ዘለና ኩላትና ቦታና ንሓዝ ነቶም ዘተናብሩና ዘለው ትሊልና ንስማዓዮም ብየማን ብፀጋም ኩላትና ቦታና ተላሊልና ስለ ዘለው ኣብተ መዲብልና ዘሎ ቦታ ኩላትና ንስማ ክብርን ምስጋናን ንእግዚአብሔር አምላክና ይሁን። አቤታት ንእግዚአብሔር አመስግና ለእግዚአብሔር ነመስግን ነው። ከምዝ መሰለ ሓድነት ከምዝ መሰለ ሕብረት እግዚአብሔር አይኽራና እዚ ከምዚልና ንእግዚአብሔር ነምልኾ ዘለና ንድንግል ማርያም አዴና ነኽብር ዘለና ፍሉይ ጸጋ እሞ እግዚአብሔር አምላክና ናይ ሰላም ዘመን ይግበረና። በረከት ረድኤት ንአዴና ቅድስተ ቅዱሳን ንጽሕተ ንጹሐን ድንግል ማርያም ናይ ኩሎም ቅዱሳን እግዚአብሔር በረከት ረድኤትን አይከለየና። ኩላትና አማከር ዘለና መደብ ፕሮግራም ክጅመር ስለዝኾነ ኩላትና አማከር ዘለና ብየማን ብፀጋም ቦታና ንሓዝ እታ ማእከል ቦታ ኩላትና ንግደፋ። እግዚአብሔር አምላክና ክብርን ምስጋናን ንዑ ይኹኖም። በዓልና በዓል ሰላም በዓል ምሳሌት ይግበረልና። ኣብ ማእከል ዘለና እቲ ግዜ ንጠቀመሉ ኩላትና ቦታና ንሓዝ ኣብ ማእከል ኮይና ዘለና ኩላትና ብየማን ፀጋም ቦታ ስለ ዘለና ኩላትና ቦታና ንሓዝ። እግዚአብሔር አምላክና ናይ ሰላም ናይ ፍቅሪ ናይ በረከት በዓል ይግበረልና። ኣብ ማእከል ዘለና ኣብ መድረኹን ዘለና ኩላትና ቦታና ንሓዝ እቲ ግዜ ክንጥቀመሉ ምእንቲ ከምቲ ቤተ ክርስቲያን ሰርዓቶ መርሃ ግብሪ መሰረት መደባትና ክንጅምር ኩላትና ኣብ ማእከል ዘለና ቦታና ንግደፍ። እግዚአብሔር አምላክና ንዓመታ ብሰላም ኩሉ ስክፍታና ቀምጢጡ ሙሉእ ሰላም ገይሩ ብሓድነት ይኣኻኽበና። ካብ ዘለናዮ በዚሕና ብሃይማኖት ጸኒዕና ብስነ ምግባር ተሰሊምና ፍቅርን ቅድስናን ድንግል ማርያም እናገለጥና ከምቲ ቅዱሳን ኣቦታትና ብሉይ ኪዳን ታቦተ ጽዮን ኣኽቢሮም ክብርን ጸጋን ዝተቐበሉ ንሕና ከዓ ንድንግል ማርያም ንኩሎም ናይ እግዚአብሔር ቅዱሳን ኣኽቢርና ሃይማኖትና ብምጽናዕ ብስነ ምግባር ማለት ብጾምን ብጸሎትን ተወሲና ንእግዚአብሔር ከነመስግን ናይ እግዚአብሔር ቅዱስ ፍቃድ ይሁነልና። ሲኖዶስ ብፁዕ ሊቀ ጳጳስ አቡነ ባስልዮስ ዋና አማሓዳሪ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ፣ ዝኸበርኩም ናይ ሃይማኖታዊ ጉዳያት ጸሓፍቲ፣ ብሓፈሻ ክቡራን ናይ ኣድባራት አማሓደርቲ ሊቃውንቲ፣ ኣእይንተ እግዚአብሔር ካህናት፣ ላይካነ ምስጢር ዲያቆናት፣ አቦታት፣ አዴታት፣ ኣሕዋት፣ ኣሓት ናይ እግዚአብሔር ቤተሰብ ከመይ ሓዲርኩም? ከመይ ጸኒሕኩም? አሜን። ቅዱስ እግዚአብሔር አምላክና ካብ ዓመት ናብ ዓመት ብብዙሕ ምሕረቱ ረድኡን ደጊፉን ናብዚ ክቡር በዓል ናይ ኣዴና ናይ ቅድስት ድንግል ማርያም ጽዮን ብሰላም ዘብጽሐና ስሙ ክብሪ ምስጋና ይኹኖ። ክቡራት ህዝበ እግዚአብሔር ከም መርሃ ግብርና መሰረት ናይ መጀመርታ መደብና ናይ ኤርትራ ርእሰ ኣድባራት ደብረ ጽዮን ናይ ኤርትራ ርእሰ ኣድባራት ደብረ ጽዮን አገልገልቲ ካብ ዝኾኑ ምስ ካልኦት ናይ ኣድባራት ሊቃውንቲ ብሓባር ኮይኖም ለዘብ ከስምዑናዮም ኩላትና ጽሚልና ንስማዕ። አንሱ
ማይከለ መርህብ ይብየ ቅዱስ እስራኤል እንስ